ትግራዊት ቆንጆ ተዋሳኢት እንትትበሃል መጀመርታ ናብ ዓይንና ሕልው ትብልን ንልዕሊ 10 ፊልምታት ብምውሳዕ ብልጽቲ ምዃና ዘርአት ንናይ ኢትዮጵያ ተዋሳእቲ ናብ መቐለ ምጽያ ንክትውኑ ብምግባርን ንትግራይን መቐለን ብሰፊሑ ዘፋለጠት ሕብንት ትግራዊቲ ፍርያት የማነ ኣነውን ብዛዕባ ፍርያት ውልደታ ዕቤታ ኣብ ሓደ እዋን ብሰባት በፂሕዋ ዝነበረ ኣንዋር ተግባርን ሕዝኻ ብኸመይ ኩነታት ትርከብ ዝብሉ ክንርኢና ሰናይ ምክትታል ፈለማ ግን ነዚ ዩቲዩብ ቻነል ሰብስክራይብ ዘይገበርኩም ሰባት እንተሃሊኹም ሰብስክራይብ ብምግባር እቲ ቪድዮ ድማ ላይክ ብምግባር ጀምሩ እናበልኩ ንእትህቡና ሃናጽ ሓሳብን ኣስተያየትን ነመስገን። ፍርያት የማነ ካብ ተጋሩ ወልዳ ብ1983 ኣብ ጎንደር ከተማ ተወሊዳ ወለዳ ንስራሕ ናብ መተማን ጎንደር ኣብ ዝተንቀሳቐሱሉ ግዜ ፍርያት ኣብ ከተማ ጎንደር ውልደታ ዝገበረት እንትትኸውን ድሕሪ ዝተወሰኑ ዓመታት ድማ ናብ መቐለ ከተማ ተመሊሳ ዕቤታ ክትቐጽል ክኢላ እያ። ፍርያት ናይ መሰናድኦ ትምህርታ ምስ ወደአት ናብ ሃዋሳ ዩኒቨርሲቲ ብምኻድ ብቢዝነስ ማኔጅመንት ክትምረቕ ክኢላ እያ። ብድሕሪ እዚ ፍርያት የማነ ቀጥታ ናብ ኪነ ጥበብ ዓለም ብምእታው ሓበሻዊ ኣብ ዝብል ናይ ጆኒ ራጋ ደርፊ ተሳቲፋ እያ። ፍርያት ጉደኛ ነች ኣብ ዝብል ፊልም ድማ ብብቕዓት ብምትዋን ልዑል ክእለታ መስኪራ እያ። ሰብ እንትትዓቢ መልክዑ ይረግፍ ግን እናጸበቐ ዝመጽእ መልክዕ ዘለዋ ፍርያት ኣብ ናይ ዳዊት ነጋ ደርፊ ዘቢዶሮ ኣብ ዝብል ብዝበለጸ ክትፍለጥ ክኢላ እያ። ፍርያት ንብዙሕ ዓመታት ካብ ናይ ሲንግልነት ላይፍ ወፅያ ናብ ሓዳር ኣቕንዐት። ኣብቲ ግዜ ንሱ ንመርዓ ብዙሕ ሰባት ዝመፁ እንትትኸውን ካብ ንእሽተይ ክሳብ ዓቢ ኣርቲስታትን ተዋሳእትን ተሳቲፎም እዮም። ኣብቲ መርዓ ንሱ ትምኒት ወልዳይ ንጉስ ኣባዲ ካልኦት ብሉጻት ሙዚቀኛታት ዝተሳተፉ እንትትኸውን ነቲ መርዓ ድማ ብመላይን ዝግመት ገንዘብ ፈሰስ ተገይሩሉ እዩ። ኮይኑ ግን እዚ ብመላይን ፈሰስ ተገበረሉ መርዓ ኣብ ሓዳር ክጸንዕ ኣይከኣለን። ድሕሪ 2 ወርሒ ፍርያት ምስ በዓል ገዝኣ ክትፈታሕ በቂዓ እያ። ነዚ ምኽንያት ድማ ብግልጽ እንተዘይተፈለጠ እኳ ፍርያት ግን ብዘይ ምስማዕ ጉዳይ ምዃኑ ገሊጻ እያ። ነገር ግን ብዙሓት ሰባት ፍርያት ንገንዘብ ክትብል እያ ተመሪዓ ገንዘብ ንፍርቂ ተኻፊላ ክትህፍትም ስለ ዝደለየት እውን ዝብሎ ኣይተሰኣኑን። በዚ ምኽንያት እውን ፍርያት ን3 ዓመት ካብ ፊልም ዓለም ረሒቓ ድምጻ ጥፊኣ ድሕሪ ምጽናሕ ኣብ ዝተፈጠረ ናይ ትግራይ ጦርነት ንዓዳ ወገን ብምዃን ናብ ቢንያ መጽያ። ኣብቲ ግዜ ንሱ ድማ ማንም ተዋሳኢ ዘይገብሮ ድጋፍ ንህዝባ ኣርያ እያ። ፍርያት ድሕሪ ዝኹሉ ውፃውረድ ንሓዳር ንፍረ ዝኾን ወዲ ድማ ክትደሊ ጀመረት። ኣብ መጨረሻ እውን ምስቲ ናይ ትግራይ ህቡብ ሙዚቀኛ ኢፍሬም ዳግማይ ናብ ሓዳር ኣትያ ናብ ውላድ እውን ክትበቅዕ ክኢላ እያ። ክርስትና ውላዳ ድማ ኣብ ኣሜሪካ ዝነበረ እንትኸውን ኣብ ኣሜሪካ ዝነበሩ ናይ ትግራይ ተወለድቲ ኣርቲስታት ኣብቲ ክርስትና ተረኺቦም እዮም። ፍርያት ካብዚ ኩሉ ዓወት ድማ ምስ ናይ ዝተፈላለዩ ድርጅታት ኣምባሳደር ብምዃን ከምታ ሜሪል ስቴት ዝበሉ ዓበይቲ ድርጅታት ሓቢራ ብምስራሕ ብመላይን ዝቁጸር ገንዘብ ኣትሪፋ እያ። ንስኻትኩም ከ ብዛዕባ ፍርያት እንታይ ትብሉ? መልስኩም ኣብ ኮሜንት እናበልኩ ሰብስክራይብ ላይክ ከይትርስዑ። ሰናይ ግዜ